ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓደ ኣዝዩ ኣገራሚ ብዛዕባ ቁጠባ ናይ ዓለም፣ ብዛዕባ ካምፓኒታት ናይ ዓለም ኢና ክንርኢ። ገለ ገለ ካምፓኒታት ናይ ዓለም ኣብ ዙርያና ዘለዋ መዓልታዊ ንጥፈታትና ንጥቀመለን ክሳብ ክንደይ ዓበይቲ ምዃና ንምግማቱ ምናልባት ኖርማል ሰብ ክግምቶ ኣይክእልን እዩ። ገለ ገሊአን ካብ ዓበይቲ ሃገራት ናይ ኤውሮጳ ክዓብያ ዝኽእላ ደረጃ ናይ ቫሉዌሽን ዘለወን ካምፓኒ ከም ዘለዋ ምፍላጥን ምስትውዓልን የድሊ። ብዛዕባ መን እዩ ዝዛረብ ዘሎ ንኸይትብሉ መግር ከይብለኩም፣ ብዛዕባ ኣፕል እንዳ ኣይፎን ማለት እዩ። ከምኡ እውን ማይክሮሶፍት ወይ ኣልፋቤት ወይ ከዓ ጉግል ማለት እዩ። ከምኡ እውን ኣማዞን። እዘን ኣርባዕተ ካምፓኒታት ተወሲድና ክንዲ ምንታይ ዕቤት ከም ዘለወን ንምፍላጥን ንምስትውዓልን ኣዝዩ ኣገዳሲ እዩ። ኣብዛ ቪድዮ እዚኣ ሕጂ ክንዲ ምንታይ ዕቤት ኣለወን ጥራይ ዘይኮነ፣ ካብ ክንደይ ሃገራት ከም ዝዓብያ ንኽንፈልጥ ኢና። ልዕሊ ኩሉ ድማ ገንዘበን ከ ካበይ እዩ ዝመጽእ? ሕራይ ንፈልጠን ኢና ኩላተን፣ ግን ኤግዛክትሊ ካበይ ዝመጽእ ዘሎ እቲ ገንዘበን፣ እንታይ ዓይነት ሓይሊ እዩ ዘለወን፣ ቀንዲ ፕሮዳክትስ ወይ ከዓ ንሳቶም ዝሸጥዎ ንብረት ከ እንታይ እዩ ክንፈልጥ ኢና። ምኽንያቱ ኣብ መዓልታዊ ህይወትና ንጥቀመለን ከመይ ገይሮም ገንዘቦም ከም ዝገብሩ ግን ቁሩብ ክገልጸልኩምን ከብርሃልኩም ክፍትን እየ። So እዚኣ ቪድዮ ኣገዳሲት ክትከውን እያ። ብዙሕ ብዛዕባ ኣብ ዙርያና ዘሎ ነገራት ንኽንፈልጥ ክትሕግዘና እያ። ክሳብ መወዳእታ ተኸታተልዋ እብለኩም። So እተን ዓበይቲ ካምፓኒታት ናይ ዓለምና እታ ቀዳመይቲ ዘላ ኣብዚ እዋን እዚ ኣፕል ኮምፒውተር፣ ኣፕል ቴክኖሎጂስ ወይ ከዓ ኣፕል ዝበሃል ካምፓኒ እዩ። ኣፕል ኣይፎን፣ ማክ ዝበሃላ ኮምፒውተራት እውን ዘፍርዩ ከምዚኦም ትርእይዎም ዘለኹም ኣዝዮም ኣገዳሲ ካምፓኒ ከም ምዃኖም መጠን ኣብ ጁላይ ኣብ ወርሒ 7 ናይ 2022 ማርኬት ቫልዩ ናቶም 2.5 ትሪልዮን ኣቢሉ ይበጽሕ። ብኻልእ ኣዘራርባ ማርኬት ቫሉዌሽን ወይ ማርኬት ካፒታላይዜሽን ክበሃል ከሎ ቁጽሪ ብርኪ ናታቶም ኣብ ዕዳጋ ዘሎ ዝረብሖ ብዋጋ ናይ ብርኪ ናቶም ተጌርካዮ ቫሉዌሽን ናቶም ወይ ከዓ ማርኬት ካፒታላይዜሽን ናይ ሓደ ካምፓኒ ክትረኽቦ ትኽእል። ስለዚ ኣውትስታንዲንግ ሼርስ ኦፍ ኣፕል ኢልኩም ኣብ ጉግል ተጽሒፍኩም ክንደይ ሚልዮን ኣሎ ክነግረኩም እዩ። ካረንት ሼር ፕራይስ ኦፍ ኣፕል እንድሕር ኢልኩም ድማ ዋጋ ናይቲ ብርኪ ክነግረኩም እዩ። ክልቲኡ እንተርቢሕኩሞ ኣብታ ነጥቢ ንስኹም ዘርባሕኩምሉ ማርኬት ቫልዩ ናታ ናይታ ካምፓኒ ክትፈልጡ ትኽእሉ። So 2.5 ትሪልዮን። ቀጺልና ማይክሮሶፍት ኣብ ካልኣይ ደረጃ ኣላ ኣብዚ እዋን እዚ 2 ትሪልዮን ማርኬት ቫሉዌሽን ወይ ማርኬት ካፒታላይዜሽን ኣለዎም። ድሕሪኡ ኣልፋቤት ወይ ከዓ ጉግል 1.51 ትሪልዮን። ራብዓይ ደረጃ ድማ ኣማዞን ኣሎ 1.3 ትሪልዮን ኣቢሉ። ነዚአን ኣርባዕተ ክንርኢ ንኽእል። So ብሃገራት ደረጃ ተሪና ኣፕል ኮምፒውተርስ ካብ መን ትዓቢ? ንኣብነት ኣፕል ካብ ቁጠባ ናይ ዓዲ ጥልያን ይዓብዩ፣ ካብ ቁጠባ ናይ ስፔን ይዓብዩ፣ ካልኦት ሃገራት ካብ ፍራንስ ብንሽተይ፣ ካብ ቁጠባ ናይ ብሙሉ ፍራንስ ኣፕል ኮምፒውተር ብንሽተይ። ቁጠባ ናይ ፍራንስ GDP ናቶም 2.9 ትሪልዮን እዩ። ኣፕል ግን 2.5 ትሪልዮን። ስለዚ ኣገራሚ እዩ። ስለዚ they are really, really, really big። ካብ ቁጠባ ናይ ራሽያ፣ ናይ ኣውስትራሊያ፣ ከምኡ እውን there are many፣ ናይ ብራዚል፣ ካብ ብዙሕ ነገራት ይዓብዩ፣ ካብ ናይ ስፔን፣ ካብ ኩሉ ይዓብዩ ማለት እዩ። ኣፕል ጥራይ ንበይና ማለት እዩ። ካልኣይ ደረጃ ዘሎ ማይክሮሶፍት እውን ከምኡ ናይ ጥልያን 2.1 እዩ GDP ናቶም ኢልና ነርና፣ ኣብ ዝሓለፈ ቪድዮ ገይረልኩም ነይረ፣ ቁጠባ ዓለም ብሓደ ስእሊ ክንብል ከለና። ስለዚ ክሳብ ክንደይ ዓበይትን ሓያላትን ካምፓኒታት ናይ ዓለም ኢና ንዛረብ ዘለና፣ ክሳብ ክንደይ ጽልዋ ኣለዎም ድማ ብመንጽሩ ንምግማቱ ኣየሸግረናን እዩ። ምኽንያቱ እዚአን ኣርባዕተ ካምፓኒታት ጥራይ ኣብ መዓልታዊ ንጥፈታት ናትና ዳርጋ ዝበዛሕና ሰባት ኣብዚ ምዕቡል ዓለም ዘለና ከይተጠቀምናለን ኣይንውዕልን ኢና። ብኸመይ እንተኢልኩም፣ ኣፕል እንድሕር ኢልና መብዛሕትኡ ግዜ እቶም ናይ ኣፕል ፕሮዳክት ዝጥቀሙ ቴሌፎን ኣይፎን ድዩ፣ ኣይዎች ሰዓት ድዩ፣ ማክ ኮምፒውተራት ድዩ፣ ኣይቱንስ ዝበሃል ናይ ሙዚቃ ፕላትፎርም ጽንሕ ኢልና ክንርኢ ኢና፣ ንዑ ክትጥቀም ትኽእል ኢኻ። ማይክሮሶፍት ከምኡ ብዙሕ ፕሮዳክትስ ኮምፒውተርና ድዩ፣ ዊንዶውስ ናይ ኮምፒውተርና፣ ከምኡ እውን ማይክሮሶፍት ወርድ፣ ኤክሰል ተጠቀምቲ ኮይንካ፣ ሶሻል ሚድያ ተኸይድካ፣ ሊንክድኢን ዝበሃል ናይ ማይክሮሶፍት እዩ። So ኣብ ኩሉ ደረጃ ክላውድ ሲስተም ዝበሃል ኣሎ። ብዙሕ ክላውድ፣ ዓበይቲ ካምፓኒታት ናይ ክላውድ ኢንፍራስትራክቸር ናይ ማይክሮሶፍት ክኸውን ይኽእል። ቀጺልና እንተኸይድና ጉግል፣ ጉግል ወይ ከዓ እቲ ፓረንት ካምፓኒ ናቱ ኣልፋቤት ይበሃል። ጉግል ተሪና ኣብ ጉግል ሰርች ከይገበርና ይንውዕል ኢና። ኣንድሮይድ ሲስተም ናይ ቴሌፎናትና፣ ኣይፎን እንተዘይኮይኑ ቴሌፎንና ኩሉ እቲ ኦፕሬቲንግ ሲስተም መብዛሕትኡ ግዜ ኣንድሮይድ እዩ ናይ ናይ ጉግል ድማ ናይ ኣልፋቤት ድማ ይሱ ዩቱብ ንዛረበሉ ዘለና። ስለዚ ኣማዞን እንተኮይንካ ናይ ኣማዞን ዘረባ የድልዮን እዩ። ብዓብዩ ካብ ኣማዞን ንገዝእ። ኣማዞን ዌብ ሰርቪስ ዝበሃል ኣለዎም፣ ፅንሕ ኢልና ክንሪኦ ኢና። So መጀመርያ ናይዚ ዓመት እዚ፣ ኣብዚ ዓመት እዚኣ ኣብዘን ዝሓለፋ 6 ወርሒ ጥራይሲ ክንዲ ምንታይ ሬቨኒው ወይ ከዓ ሸይጦም ኣለዉ ንክንፈልጥ ቁሩብ ግምት ንክኾነና። ኣፕል ኣብ ዝሓለፈ ኣዋርሕ ጥራይ ሸይጦሞ ዘለዉ ማለት እዩ፣ ክሳብ ወርሒ 7 ዘሎ 6 ወርሒ ማለት እዩ፣ 365 ቢልየን ዝኸውን ሬቨኒው ናይ ሓደ ናይ 6 ወርሒ ሽያጥ ናቶም ጥራይ ኢና ንዛረብ ዘለና። ዳርጋ እቲ ወርሓዊ ሽያጥ ናቶም ሲ ክንዲ ቁጠባ ናይ ስዊድን ይኸውን። So it's crazy። ን6 ወርሒ ክሸጥዎ ዝኸኣሉ ሬቨኒው ናይ ኣፕል ክንዲ GDP ወይ ከዓ ቁጠባ ናይ ስዊድን ክኸውን ይኽእል ማለት እዩ። ክንዲ GDP ናይ ስዊድን። ብተዛማዲ ከምኡ ናይ ማይክሮሶፍት 168 ቢልየን ሬቨኒው ኣለዎም። ኣፕል፣ ኖ፣ ጉግል 257 ቢልየን፣ ኣማዞን ድማ 469 ቢልየን ሬቨኒው ኣለዎም። ስለዚ እቲ ሬቨኒው ናቶም ንክንርኢ ኢና ሕጂ ሓደ ብሓደ። ዓቢ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ከድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። ብኣማዞን ክንጅምር ኢና። እዚ 469 ቢልዮን ናይ 6 ወርሒ ሽያጥ ናቶም ካብ ምንታይ መፅዩ ናይ ኣማዞን ክንዛረብ ከለና፣ ኣማዞን እንታይ ዓይነት ንብረት እዩ፣ ብኸመይ ኣታዊታት ዝገብር ተይልና፣ 47.3 ፐርሰንት ኣታዊታት ናቶም ካብቲ ኦንላይን ሾፕ ናቶም ወይ ከዓ ኣማዞን ኦንላይን ሾፕ ካብኡ እዩ ዝመፅእ። So ሬቨኒው ማለት መኽሰብ ማለት ኣይኮነን፣ ሽያጥ ማለት እዩ። That's why ናይ ኣማዞን ካብ ናይ ኩላቶም ሬቨኒው ዝሸይጥ፣ ምክንያቱ ንብረት ስለ ዝሸጡ፣ መኽሰቦም ግን ውሑድ እዩ ካብቲ ንብረት ክንሪኦ ከለና። ኣብ መኽሰብ ተመፂና ኣፕል እዮም እቶም ዝለዓሉ መኽሰብ ዘለዎም ካምፓኒ ማለት እዩ። ከምኡ እውን ጉግል። So ሬቨኒው ናቶም 47 ፐርሰንት ካብ ኣማዞን ክመፅእ ከሎ፣ እቲ ካልኣይ ክፋል ሰርድ ፓርቲ ሴለር ሰርቪስስ ኣብ ውሽጢ ኣማዞን ኮይኖም ካልኦት ኣቑሑቶም ዝሸጡ ትካላት ድማ 22 ፐርሰንት ኣብቲ ሬቨኒው ናይ፣ ምክንያቱ ገለ ክፋል ንኣማዞን ስለ ዝኸፍሉ 22 ፐርሰንት ኣታዊታት ናይ ኣማዞን ካብኡ ይመፅእ። እቲ ሳልሳይ ደረጃ ዌብ ሰርቪስስ ወይ ከዓ ኣማዞን ዌብ ሰርቪስስ ዝበሃል፣ AWS ዝበሃል፣ እቲ ዝዓበየ መኽሰብ ንኣማዞን ዘለዎ ነቲ ካምፓኒ ዓንተር ዝኾነ እዚ 13 ፐርሰንት ሽያጥ እዩ። ንሱ ከዓ ክላውድ ሰርቪስስ ናይ ካልኦት ንካልኦት ካምፓኒታት ዝህብዎ ናይ ክላውድ ሰርቪስስ እዩ ማለት እዩ። እዚ እቲ ቀንዲ ፕሮፊተብል ዓንዲ ሕቆ ናይቲ ካምፓኒ ምዃኑ እዩ። ዋላ እኳ ንእሽተይ ሽያጥ ተመሰለና፣ መኽሰብ ካብዚ ግን እቲ ዝለዓለ ነታ ካምፓኒ ዘንቀሳቐስ ካብቲ ኦንላይን ሾፕ ዘይኮነስ ካብዚ እዩ ዝለዓለ መኽሰብ ዘለዎ። ብምቕፃል ኣማዞን ፕራይም፣ እቲ ሜምበርሽፕ ናይ ፕራይም ማለት እዩ። ከምኡ እውን ኣድቨርታይዚንግ ሰርቪስስ ኣብቲ ናቶም ፕላትፎርም፣ ከምኡ እናበለ ድማ ፊዚካል ስቶርስ ዝኸፈትዎ ፊዚካል ስቶርስ ኣለዎም። ካብዚታት እዩ ጠቕላላ ዝመፅእ። ስለዚ ሓፈሻዊ ገንዘቦም ካበይ ከም ዘምፁ፣ እቲ ሬቨኒው ካበይ ጀነሬትድ ከም ዝኸውን ርኢና ኣለና። Revenue and profit is different። ሬቨኒው ሽያጥ እዩ። ንብረት ክትሸይጥ ትኽእል ኢኻ፣ መኽሰብካ ግን ክንዲ ምንታይ ኣገዳሲ። ስለዚ ሽያጥ ጥራይ ኢና ንርኢ ዘለና ኣብዚ፣ መኽሰብ ካልእ ግዜ ክገብረልኩም ክፍትን እየ። ካልኣይቲ ኣፕል ክንርኢ ኢና። ናይ ኣፕል እንተርኢና ቶታል ሬቨኒው ናቶም ናይ ዝሓለፈ 6 ወርሒ ማለት እዩ፣ ኣብዚ ዓመት እዚ ኣብ 2022 ክሳብ ወርሒ 7 ዘሎ ግዜ ማለት እዩ፣ 365.8 ቢልየን። መብዛሕትኡ ግዜ ኮርተርሊ ሪፖርት ኣለዎም። ኣብ 3 ወርሒ ሪፖርት ይገብሩ እዮም ፓብሊክ ካምፓኒ ስለ ዝኾኑ። That's why ኣብ ወርሒ 7 ኮይና ክንዛረብ ከለና ናይ ዝሓለፈ 6 ወርሒ ማለት እዩ። So ኔት ኢንካም ድማ ክንደይ እትዮም? ንኣብነት ካብዚ 365 ኔት ኢንካም ናቶም ወይ ከዓ መኽሰብ ናቶም ክንደይ ነይሩ? 94.7 ቢልየን ነይሩ ናይ ኣፕል። ናይ ኣማዞን ተርኢና ግን 33.4 ቢልየን ጥራይ እዩ። ዋላ እኳ ሽያጥ ናቶም ላዕሊ እንተነበረ፣ ኔት ፕሮፊት ናቶም ግን፣ ኔት ኢንካም ወይ ከዓ ኔት ፕሮፊት ናይ ኣማዞን 33.4 ቢልየን እዩ ነይሩ። ስለዚ ኣብ መኽሰብ ኣፕል is very very profitable ካብቲ ገንዘቦም ማለት እዩ። ካበይ እዩ ኸ ዝመፅእ እዚ ኩሉ ሬቨኒውን ፕሮፊት እንተኢልና ኸ፣ እቲ ዝዓበየ ብሬክዳውን ናቶም 52.5 ፐርሰንት ናይቲ ሽያጥ ካብ ኣይፎን ዝበሃል ፕሮዳክት ናቶም፣ እቲ ቴሌፎን ካብኡ እዩ ዝመፅእ። ዳርጋ እቲ ዝዓበየ ፍላግሽፕ ናቶም እቲ ኣይፎን ብራንድ እዩ። ንሱ ድማ 50 ፐርሰንት ናቶም ኣታዊታት ካብኡ ይመጽእ። ብምቕጻል ኣይፓድ፣ ኖ፣ ኖ፣ እቶም ሰርቪስስ ካልኣይ ደረጃ ይሕዙ። ሰርቪስስ ናቶም ከዓ ከም በዓል ኣይቱንስ፣ ኣፕል ፔይ፣ ኣፕል ኬር፣ ከምኡ እናበልካ ክትከይድ ትኽእል። ዲጂታል ኮንተንት ኤንድ ሰርቪስስ፣ ኩሉ እዚኣቶም፣ እቲ ኣፕ ስቶር ናቶም ኩሉ ተደሚሩ 18.7 ሬቨኒው ናቶም ካብኡ ጀነሬትድ ይኸውን። ሳልሳይ ዊረብልስ። ዊረብልስ ማለት ሄድፎን፣ ሰዓት፣ ገለመለ ድማ 10.5% ኣብቲ ኣታዊታት ኮንትሪቢሽን ኣለዎ። ማክ፣ እቲ ኮምፒውተር ክሳብ ክንደይ ንእሽተይ ምዃኑ እቲ ሰክሽን ናይ ኮምፒውተር ናቶም 9.6 ጥራይ ኣታዊ ዘለዎ፣ ኣይፓድ ድማ 8.7 ኣታዊ ኣለዎ። ስለዚ እዚኣ ካምፓኒ ናይ ኣፕል ኣሜዚንግ ክፋል ናቶም ዳይቨርሲፋይድ እዮም። ዋላ እኳ እቲ ዝዓበየ ኣይፎን እንተኾነ፣ እቲ ካልእ ሰርቪስስ ግን በብ10 በብ10 ርኢኹም ጽቡቕ ገይሮም ዳይቨርሲፋይድ ዝኾኑ ካምፓኒ እዮም። ከምኡ እውን ኣማዞን ተርኢና ዳርጋ ሓውሲ ዋላ እኳ እቲ ዝዓበየ ክፋል ካብቲ ኦንላይን ስቶር ተመጸ፣ መኽሰብ ናቶም ግን ዳይቨርሲፋይድ ምዃኑ የርእየካ። ጽንሕ ኢልና ካልእ ነገር ክንርኢ ስለ ዝኾንና። ቀጺልና ናብ ኣልፋቤት ወይ ከዓ ናብ ጉግል እንተመጺና፣ now we can see a different picture። ጉግል ኣብ ዝሓለፈ 6 ወርሒ 257.6 ቢልየን ሬቨኒው ወይ ከዓ ዝኣክል ሽያጥ ገንዘብ ከምፅኡ ክኢሎም ማለት እዩ። ካብዚ ገንዘብ እዚ መኽሰቦም ክንደይ ነይሩ? 76 ቢልየን ኣቢሉ። ድሕሪ ኣፕል ዝለዓለ ፕሮፊታቢሊቲ ዘለዎም ካምፓኒ እንዳ ጉግል እዮም፣ ጉግል እዩ ማለት እዩ። ናይ ጉግል ሕጂ ካብ ኣፕል ዝፈልዮ 69% ናይቲ ሬቨኒው ናቶም ካበይ ጀነሬትድ፣ ኣብ ጸቢብ ነገር ዓቢ ፎከስ ከም ዘለዎም ራዩ። 69% ናቶም ካብ ኣድቨርታይዚንግ ይመጽኡ። ኣድቨርታይዝመንት ጉግል ፕሮፐርቲስ፣ ንኣብነት ጉግል፣ ዩቱብ፣ ኢሜይል፣ ከምኡውን እቲ ፕሌይ ስቶር ናቶም፣ እቲ ፕሌይ ስቶር ናይ ኣፕል፣ ናይ ጉግል ማለት እዩ። ከምኡውን ጉግል ማፕስ፣ ጂሜይል፣ ገለመለ። ሶ ክሳብ ክንደይ ኣገዳስነት። ኣብ ዩቱብ ብኸመይ ገንዘብ ገብር ጉግል እንተኢልኩም፣ ንኣብነት እዛ ቪድዮ ዝገብራ ዘለኹ ኣነ ኣብ ዩቱብ የውርዳ ኣለኹ፣ ረይዋ። ንስኻትኩም ኣብ ዩቱብ ትርእይዋ ኣለኹም። ዩቱብ ድማ ርእዮም መሪጾም ገለ ገለ ኣለዎም ትካላት፣ እስከ በዚ ትሕዝቶ እዚ ዝኸይድ ኣድቨርታይዝመንት ክንገብር፣ ነዚ ንብረት ናትና ርእዩልና እናበሉ ኣብቲ ናተይ ቪድዮ ኣድቨርታይዝመንት ኣብ መንጎ ከም ዝእትዉ ይገብሩ። ጉግል እዩ ዝውስኖ እሱ። ካብኡ ድማ እቲ ዝለዓለ ክፋል ናይቲ ገንዘብ ንሶም እዮም ዝወስድዎ። ገለ ክፋል ድማ ነቶም ኮንተንት ንገብር ንዓና ይኸፍሉና ማለት እዩ። ስለዚ እቲ ዝዓበየ እቶት ናቶም፣ ሓደ ካብቲ ኣገዳሲ እቶት ናቶም ዩቱብ እዩ ንጉግል ማለት እዩ። That's why ንዩቱብ ብዙሕ ክድፍኣሉ ዝደፍኡሉ ማለት እዩ። That's why ሕጂ ዩቱብ ኣገዳሲ፣ ግን ቀንዲ እቶት ናቶም ካብ ጉግል፣ ካብ ዩቱብ ንላዕሊ ንዖም ሰርች ኤንጂን እዩ። ኣብ ጉግል ከይድኩም ዝኾነ ሰርች ክትገብሩ፣ ፍላይት ክደልየ ኢልኩም ሰርች ክትገብሩ ከለኹም መን እዩ ንቕድሚት ዝመጽእ? Very important። ጉግል ኣብኡ ተራ ኣለዎ። መን ቅድሚት ክመጽእ ኣለዎ? እቶም ቅድሚት ዝመጹ ፔይድ ኣድቨርታይዝመንት ዝኸፈልዎም እዮም እቶም ብላዕሊ ዝመጹና። ታሕቲ ኣብ ፍርቂ ምስ በጻሕካ እቲ ኦርጋኒክሊ ዝመጽእ ነገር ትረኽቦ ማለት እዩ። ስለዚ ካብኡታት ዳርጋ ነቲ ሰርች ኤንጂን ዝበሃል 86% ዶሚኔት ዝገበርዎ ጉግል እዩ። ስለዚ ኣብዚ ዓብዪ ኣድቫንተጅ ኣለዎም። እቲ ካልኣይ ክፋል ናቶም ከዓ ጉግል ኣዘር ዝብልዎ ኣለዎም። ንኣብነት ክላውድ ሰርቪስስ ኣለዎም ናቶም፣ ስእልታትካ ተቐምጠሉ፣ ካልእ ኮንተንት ካምፓኒታት እውን ዝጥቀምሉ። 18.3% እዚ ሰግመንት እዚ ናቶም ክዓቢ ከም ዝኽእል ይነግሩ። ጉግል ኣድስ፣ እዚ ድማ ብዝተፈላለየ መንገዲ ኣድስ ተውርደሎ ማለት እዩ። ከምኡ እውን ኣዘር ቤትስ ኣብ ካልኦት ካምፓኒታት እውን ኢንቨስት ይገብሩ እዮም። ከምቲ ዝግባእ ግን ዕዉታት ኣይኮኑን። ንኣብነት ቴሌፎን እውን ኣለዎም እዩ። ፒክስል ዝበሃል ቴሌፎን ኣለዎም ጉግል፣ ግን ከምቲ ዝድለ ዕዉታት ኣይኮኑን። ስለዚ ጉግል ቨሪ ሰክሰስፉል ካምፓኒ፣ ግን ቨሪ ዌል ዳይቨርሲፋይድ ኣይኮነን እቲ ካምፓኒ ምስ ኣፕል ወይ ምስ ኣማዞን ክወዳደር ከሎ ማለት እዩ። እቲ ኔክስት ስቴፕ ዘሎ ማይክሮሶፍት። ማይክሮሶፍት እቲ ሽያጥ ናቶም ኣብ ዝሓለፈ 6 ወርሒ 168 ቢልዮን እዩ ነይሩ። መኽሰቦም ግን 61 ቢልዮን ኣቢሉ ነይሩ። ስለዚ ቨሪ ፕሮፊታብል ካምፓኒ እዮም እዚኣቶም እውን። ኩሎም ናይ ቴክኖሎጂ ካምፓኒ ዓቢ መኽሰብ እዩ ዘለዎም ካብቶም ፊዚካል ካምፓኒስ። ናይ ማይክሮሶፍት ብሉጽነት ግን ኣበይ እንተኢልና፣ ቨሪ ዳይቨርሲፋይድ ካምፓኒ እዩ። ስለዚ ንቀጻልነት ዓቢ ኣድቫንተጅ ኣለዎ ማይክሮሶፍት። ስለዚ 33% ናይቲ ኢንካም ናቶም ወይ ከዓ ሬቨኒው ናቶም ካብ ኣዙር ዝበሃል እቲ ማይክሮሶፍት ሰርቪስስ ዝበሃል፣ ክላውድ ሰርቪስስ ማለት እዩ። ኣብ ክላውድ ሰርቪስስ ኣዝዩ ሓያል ቦታ ድሕሪ ኣማዞን ኣብቲ ማርኬት ዓቢ ማርኬት ሼር ዘለዎ እዚኦም ማይክሮሶፍት እዮም። ቨሪ ዌል ከዓ ኤክስፓንድ ይገብሩ ኣለዉ። ስለዚ that's very important for them። 23% ካብቲ ኦፊስ ፕሮዳክት ዝበሃል፣ እዚ ድማ እቲ እቲ ማይክሮሶፍት ወርድ፣ ኤክሰል፣ ላላላላ ዝበሃሉ ፕሮዳክትስ ኣብ መብዛሕትኡ ኮርፖሬት ወርልድ ሰብ ንዑ ስለ ዝጥቀም ካብ ኣድቫንቴጅስ ኣለዎም። 13.8 ካብ ዊንዶውስ። ጌሚንግ ዝበሃል ኣለዎም። ኣብ ጌሚንግ ኤክስቦክስ ዝበሃል ድማ ናይ ማይክሮሶፍት እዩ። ስለዚ 9 ፐርሰንት ካብ ጌሚንግ፣ 6 ፐርሰንት ሊንክድኢን ዝበሃል ፕሮፌሽናል ፕላትፎርም ከም ፌስቡክ ንፕሮፌሽናልስ ማለት እዩ። ቅድሚ ክንደይ ዓመታት ማይክሮሶፍት ገዚኦሞ። ናይ ሰርች ኣድስ ኣብቲ ፕላትፎርም ናቶም፣ ንኣብነት ኣብ ሊንክድኢን ኣድቨርታይዝመንት ክትገብር ትኽእል ኢኻ። ካብኡ ድማ 5 ፐርሰንት ኢንካም ኣለዎም። ኢንተርፕራይዝ ሰርቪስስ፣ ማይክሮሶፍት ሰርፈስ ዝበሃላ ድማ ኮምፒውተራት ኣለዎም። ሰርፈስ ዝበሃል ካብኡ ናታዊ ኣለዎም ካልእ ፕሮዳክት። ስለዚ እዚ ካምፓኒ እዚ heavily diversified, really well positioned for the future። ንመጻኢ well positioned ካምፓኒ ሓደ እንተሎ ማይክሮሶፍት እዩ። ስለዚ ነቲ ካምፓኒ really reinvent ገይሩ ንመጻኢ ዝተቃመመ ካምፓኒ እዩ። ኣብ መወዳእታ ኣብዛ ናይ ሎሚ ንሜታ ወይ ከዓ ፌስቡክ ኢና ክንርኢ። ናይ ፌስቡክ ረእይዎ፣ ቀደም ኣብ ዝሓለፈ 2 ዓመት ፌስቡክ ብዙሕ እዩ ሉዝ ዝገብር ዘሎ ኣብ ማርኬት ቫሉዌሽን፣ ከባቢ ሓደ ልዕሊ ትሪልዮን በፂሑ ዝነበረ ቫሉዌሽን ወይ ከዓ ናብ ትሪልዮን ቀሪቡ ዝነበረ፣ ሕጂ ግን እናጎደለ ይኸይድ ኣሎ። እቲ ቀንዲ ድማ ንኣብነት ኣብ ዝሓለፈ 6 ወርሒ 117 ቢልዮን ሬቨኒ ገይሩ፣ ፕሮፊት ናቱ ከዓ 39 ነይሩ። ፅቡቕ እዩ ዘሎ ስቲል። እቲ ዝዓበየ ፀገሞም ግን 97.5 ፐርሰንት ኣብ ኣድቨርታይዝመንት እዮም ዝምርኮሱ። ስለዚ ፌስቡክ ኣቲኹም ኣብ ኢንስታግራም ከድኩም ስእልኹም ገለ ክትገብሩ ከለኹም ካበይ እዮም ገንዘቦም ዝገብሩ? ንዓና ነቶም ሰባት ኣብኡ ዘለና ካልኦት ካምፓኒታት ንብረት ንዝሸጡ ኣድቨርታይዝመንት ንዓና ብምርኣዮም ገንዘብ ይኸፈሉ ማለት እዩ። ስለዚ ፌስቡክ ኣብ ዝሓለፈ ዓመት ቨሪ ሰክሰስፉል ኮይኑ ነይሩ። ሕጂ ግን ኣብ ዝቕፅል ክሳብ ክንደይ ሰክሰስፉል ክኸውን እዩ ክንሪኦ ኢና። ብመንፅሩ ፌስቡክ እንታይ ኣለዎ? ፌስቡክ ኣለዎ፣ ዋትሳፕ ኣለዎ፣ ኢንስታግራም ኣለዎ፣ መሰንጀር፣ ብዙሕ ዳርጋ እቲ ኣቴንሽን ናይ ሰባት ኣብ ምቁፅፃር ሓይሊ ኣለዎም። ብኸመይ ሰክሰስፉሊ ዳይቨርሲፋይ ክገብሩ ክእሉ፣ ንኣብነት ኣብ ሜታቨርስ ዝበሃል ብዙሕ ኢንቨስት ይገብሩ ኣለዉ። ክሳብ ክንደይ ዕዉታት ክኾኑ እዮም ግን ቀስ ኢልና ክንሪኦ ኢና። እምበኣር ኣብ ዓለም እተን ዝዓበየ ካምፓኒታት እንታይ ከም ዝመስላ፣ ናይ ተስላ ጌና ብሕጂ ደቨሎፕ ስለ ትገብር ዘላ ብኸምዚ ክንቅርቦ ኣይከኣልናን፣ ግን ኣብ ዝቕፅል ክንገብረልኩም ኢና። ብዝኾነ እዛ ኣርእስቲ እዚኣ ካምፓኒታት ናይ ዓለም መን ክሳብ ክንደይ ሓይሊ ኣለወን፣ ካበይ እየን ገንዘብ ዘምፅኣ፣ ብኸመይ እየን ዝነብራ ንኽንፈልጥ ካብ ንጥቀመለን ጥራይሲ ስፍሕ ዝበለ ርድኢት ንኽህልወና እያ ገይረያ። ኣይ ሆፕ ፈቲኹማ ክትኮኑ። ናትኩም ርእይቶ፣ ናትኩም ሓሳብ፣ ናትኩም ሃናፂ ፊድባክ ድማ ኣብ ኮሜንት ሰክሽን ክፅበየኩም እየ። ንኻልኦት ትጠቅም እያ እንተኢልኩም ሼር በልዋ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው።